ኣብ ልግሲ ደም ዝምዕብል ዘሎ ንቕሓት ዘተባብዕ ምዃኑ ተገሊጹ። ኣብ ተሰነይ ንጥፈታት ምእካብ ምህርትን ተረፍ ምህርትን ብጽቡቕ ይካየድ ከም ዘሎ ተሓቢሩ። ወከልቲ ብሪጣንያን ኤውሮጳዊ ሕብረትን ድሕሪ ምውጻእ ብሪጣንያ ንዝህሉ ዝምድናታት ዝምልከት ተወሳኺ ዝርርብ ኣብ ከተማ ለንደን የካይዱ ኣለዉ። መንግስቲ ሆላንድ ልዕሊ 600 ዓመት ዝዕድሚኡ ጥንታዊ ቅርሲ ንመንግስቲ ናይጄርያ ኣረኪቡ። ዜና ብዝርዝር። ብዝትካእ ደም ዘይትትካእ ህይወት ንምድሓን ብዝብል ዕላማ ወለንታዊ ልግሲ ደም ንምምዕባል ዝካየድ ዘሎ ንጥፈታት ናብ ዝለዓለ ደረጃ ክበጽሕን ብውህደት ክስራሕን ሞያውያን ጥዕና ጸዊዖም። ኣበርክቶን ግደን ኣብ ባንክ ዝተቐመጠ ደምን ወለንታዊ ልግስን ኣብ ዕለታዊ ስርሖም ንዘለዎ ኣበርክቶ ብዝምልከት ምስ ኤሪና ቃለ መሕትት ዘካየዱ ፕሮፌሰር ጽጌረዳ ገብረሂወት፣ ዶክተር ዮሴፍ ተወልደን ዶክተር ሃብተስላሴ ዘርእዝግን ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ዘካይድዎ ዘለዉ ጻዕሪ ብሆስፒታላት ንዝቐርብ ጠለባት ኣብ ምምላእ ዓብዪ ኣስተዋጽኦ ከም ዘለዎ ገሊጾም። ኣብ ሃገራዊ መወከሲ ሆስፒታል ኦሮታ ክኢላ መጥባሕቲ ዶክተር ዮሴፍ ተወልደ፣ ቀረብ ደም ኣብ እዋን መጥባሕትን ብሓደጋ ዝፈስስ ደም ንምትካእ ኣብ ዝካየደ ዕዮን መሰረታዊ ምዃኑ ብምግላጽ፣ ዘጋጥም መድመይቲ ተቐሪቡ ብዝጸንሐ ደም ጥራይ ስለ ዝትካእ፣ ትሕዝቶ ሃገራዊ ባንክ ደም ንምስሳን ነፍሲ ወከፍ ዜጋ ግዲኡ ክገብር ኣዘኻኺሩ። ሜዲካል ዳይሬክተር ሆስፒታል ህጻናት ፕሮፌሰር ጽጌረዳ ገብረሂወት ብወገና፣ ኣብ ሆስፒታል ህጻናት ዓመታዊ ኣስታት 100 ህጻናት ናይ ልቢ መጥባሕቲ ከም ዝግበረሎም፣ ዝተቐረበ ደም እንተዘይህሉ ድማ እዚ ክውን ክኸውን ከም ዘይክእል ብምግላጽ፣ ወለንታዊ ልግሲ ደም ከም ባህሊ ንምስራጽ ዝግበር ጻዕሪ ንሓደ ኣካል ጥራይ ዘይግደፍ ናይ ኩሉ ዜግነታዊ ሓላፍነት ከም ዝኾነ ኣብሪሃ። ሜዲካል ዳይሬክተር ሆስፒታል መዋልዳን ኦሮታ ዶክተር ሃብተስላሴ ዘርእዝጊ ብወገኑ፣ ዓመታዊ ኣብቲ ሆስፒታል ካብ ዝገላገላ ካብ 8,000 ክሳብ 10,000 ዝኾና ነፍሰ ጾራት፣ እተን ካብ 10 ክሳብ 13 ሚእታዊት መጥባሕቲ ከም ዝግበረለን ብምንጻር፣ ነተን ኣዴታትን ዕሸላተንን ንምድሓን ኣገዳስነት ዝተኸዘነ ደም መሰረታዊ ከም ዝኾነ ገሊጹ። ሃገራዊ ባንክ ደም ኤርትራን ማሕበር ወለንታውያን ለገስቲ ደም ኤርትራን ትሕዝቶ ሃገራዊ ባንክ ደም ንምስሳን ኣብ ዝተፈላለየ ከባቢታት ሃገርና ከም ዝነጥፉ ዝፍለጥ እዩ። ሓረስቶት ንኡስ ዞባ ተሰነይ ምህርትን ተረፍ ምህርትን ኣብ እዋኑ ንምእካብ ዘካይድዎ ዘለዉ ጻዕሪ ብካልኦት ሓረስቶት ክሰዓብ ዘለዎ ኣብነታዊ ስራሕ ምዃኑ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ እድሪስ ኣሕመድ ሓቢሩ። ለዘበን ክራማት ኣብቲ ንኡስ ዞባ ዝወቕዐ ዝናብ ብመጠን ብዙሕ እኳ እንተነበረ፣ ኣብ ዝተወሰነ ግዜ ምውቅዑ ኣብ ዘራእቲ ኣሉታዊ ጽልዋ ከም ዝነበሮ ዝገለጸ ኣቶ እድሪስ፣ ብዘይካቲ ኣብ ትሕቲ መእለዪ ውሕጅ ዓሊ ግድር ብደገፍ መስኖ ዝለምዕ ዘሎ ክረምታዊ ሕርሻ ዝበዝሐ ዘራእቲ ከምቲ ትጽቢት ዝተገብረሉ ከም ዘይኮነ ነጺሩ። ንኩነታት ማሕረስ ብዝምልከት ኣብ ዝሃቦ ሓበሬታ ድማ፣ ለዘበን ክራማት ኣብቲ ንኡስ ዞባ እኹላት ትራክተራት መንግስቲ ስለ ዝተመደባ፣ ህዝቢ ብርትዓዊ ክፍሊት ኣብ እዋኑ ከም ዝሓረሰ፣ እቲ ዝነበረ ዝናብ ግን ብመንጽር ግዜ ቀጻልነት ስለ ዘይነበሮ፣ ኣብ ዝበዝሓ ምምሕዳራት ከባቢ ምህርቲ ትሑት ምዃኑ ኣብሪሁ። ህዝቢ ዝርካቡ ኣእካልን ንመግቢ ጥሪት ዝጥቀመሉ ተረፈ ምህርትን ሳዕርን ንምጥርናፍ ዘርእዮ ዘሎ ትግሃት ዘመጎሰ ኣቶ እድሪስ፣ እቶታውነት ክረምታዊ ሕርሻ ንምኽዕባት ኣቐዲምካ ክግበር ዝግብኦ ንጥፈታት ዕቃበ ሓመድን ማይን ብግቡእ ዘይምትግባር፣ ኣብ ርእሲኡ ድማ ምቅያር ዘራእቲ ዘይምዝውታር፣ ጠንቂ ናይቲ እናነከየ ዝመጽእ ዘሎ መጠን እቶትን ምድካም መሬትን ምዃኑ ብምግላጽ፣ ሓረስቶት ብሞያውያን ሕርሻ ንዝወሃቦም ምኽሪ ብግቡእ ከተግብሩ ኣዘኻኺሩ። ኣብ ንኡስ ዞባ ተሰነይ ኣብዚ ዓመት እዚ ልዕሊ 13,000 ሄክታር መሬት ብክረምታዊ ሕርሻ ከም ዝለምዐ ሰነዳት ኣሃዱ ቁጠባዊ ልምዓት ናይቲ ንኡስ ዞባ የነጽሩ። መደበር ጥዕና መካዓኒለ ንኡስ ዞባ ገላዕሎ ኣብ ምብራኽ ንቕሓትን ምውሓስ ጥዕናን ሕብረተሰብ ልዑል ኣበርክቶ ትገብር ከም ዘላ ተሓቢሩ። እታ መደበር ንነበርቲ ቁሸታት ዳዋይለ፣ ሓራክ፣ መካዓኒለ፣ መካሓስ፣ ዓሌውለን ባርዶሊን ኣገልግሎት ከም ትህብ ዝሓበረ ተሓጋጋዚ ነርስ በየነ ሃይለ፣ ምስ ወለንታውያን ወከልቲ ጥዕና ዓዲ ብዝካየድ ጻዕሪ ተርእዮ ሕማማት ከም ዝነከየ ገሊጹ። ነፍሰ ጾራት ግዜ ሕርሰን ምስ ቀረበ ጥቓ ሕክምና ክጸንሓ ዝተገብረ ጎስጓስ ደሓን ውጽኢት ከም ዝተረኽቦ ዝጠቐሰ ነርስ በየነ፣ ብደረጃ ኮም ዝተሰርሐ መጸበዪ ክፍልታት ኣብዚ መዳይ እዚ ኣስተዋጽኦ ከም ዘለዎ ኣረዲኡ። ተገልገልቲ ኣብ ዝሃብዎ ሓበሬታ ድማ፣ ሳላቲ ብቐረባ ዝረኽብዎ ዘለዉ ኣስተምህሮን ኣገልግሎትን ጥዕና፣ ሞት ነፍሰ ጾራት ኣብ ግዜ ወሊድ ከም ዝተገትአ ብምሕባር፣ ነቲ ኣገልግሎት ንምምዕባል ኣብ ዝካየድ ዘሎ ጻዕሪ ኣበርክቶኦም ክገብሩ ቅሩብነት ከም ዘለዉ ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ብሪጣንያ ካብ ኤውሮጳዊ ሕብረት ጠቕሊላ ክትወጽእ ተዋሂቡ ዝጸንሐ ናይ መሰጋገሪ እዋን ከብቅዕ ሓሙሽተ ሳምንታት ጥራይ ተሪፍዎ ኣብ ዘለወሉ እዋን፣ ክልቲኦም ወገናት ድሕሪ ምውጻእ ብሪጣንያ ንዝህሉ ንግዳውን ካልእን ዝምድናታት ዝምልከት ስምምዕ ክኽትሙ ዘኽእል ተወሳኺ ዝርርብ ኣብ ከተማ ለንደን ከካይዱ ጀሚሮም። ላዕለዋይ ተዛታዪ ኤውሮጳዊ ሕብረት ሚሸል ባርኒየር ከተማ ለንደን ኣብ ዝኣተወትሉ ኣብ ዝሃቦ መግለጺ፣ ኣብ ሓደ ስምምዕ ንምብጻሕ ዘኽእል ዘተ ብትዕግስትን ዕቱብነትን ከም ዝቕጽል እዩ ሓቢሩ። ምስቲ ጉዳይ ቅርበት ዘለዎም ተንተንቲ ከም ዝብልዎ፣ ክልቲኦም ወገናት ብቐንዱ ኣብ ጉዳይ መሰላት ምግፋፍ ዓሳ፣ ኣብ ሃገራዊ ድጎማን ደገፍን፣ ከምኡውን ኣብ መጻኢ ክኽሰቱ ዝኽእሉ ዘይምቅዳዋት ንምፍታሕ ኣብ ዘኽእል ሕጋዊ መስርሓት ክረዳድኡ ከም ዘይከኣሉ እዮም ዝገልጹ ዘለዉ። ገፈፍቲ ዓሳ ኣባል ሃገራት ኤውሮጳዊ ሕብረት ኣብ ማያት ብሪጣንያ ክገፍዎ ናይ ዝፍቀድ መጠን ብኤውሮጳዊ ሕብረት ንዝቐረበ እማመ መንግስቲ ብሪጣንያ ከም ዝነጸጎ፣ ኣብዚ እዋን እዚ ድማ ኤውሮጳዊ ሕብረት ኣብቲ ጉዳይ ሕድገታት ክገብር ድሉው ከም ዘሎ እየን ገለ ማዕከናት ዜና ዝሕብራ። በዚ ድማ ኣብዚ ሓድሽ ርክብ ገስጋስ ክምዝገብ ትጽቢት ይግበር ኣሎ። ንግዳዊ ስምምዕ እንተዘይተኸቲሙ፣ ኣብ ቁጠባ ክልቲኦም ወገናት ዝስዕብ ሃስያ ቀሊል ከም ዘይኮነ እዮም ክኢላታት ዘጠንቅቑ። ፕረዚደንት ኮሚሽን ኤውሮጳ ኡርሳላ ቮን ደር ሌየን፣ ኤውሮጳዊ ሕብረት ንዘይተርፍ ምዝዛም መስርሕ ምውጻእ ብሪጣንያ ብዘይ ንግዳዊ ስምምዕ ክዳሎ ኣብ ዝሓለፈ ሳልስቲ ምግላጻ ዝዝከር እዩ። ብሪጣንያ ንልኡላውነታን ረብሓታታን ኣብ ዝጻረር ስምምዕ ከም ዘይትኽትም ብተደጋጋሚ ክገልጽ ዝጸንሐ ቀዳማይ ሚኒስተር ቦሪስ የልሰን ብወገኑ፣ ይቕሬታ፣ ቦሪስ ጆንሰን ብወገኑ፣ ሃገሩ ብዘይ ንግዳዊ ስምምዕ ካብ ኤውሮጳዊ ሕብረት ክትወጽእ ተኽእሎ ከም ዘሎ ኣሚቱ ኣሎ። መንግስቲ ሆላንድ ተሰሪቑ ድሕሪ ዝጸንሐ ብናይ ሓሶት ሰነዳት ናብ ሃገሩ ክኣቱ ዝተታሕዘ ልዕሊ 600 ዓመት ዝዕድሚኡ ጥንታዊ ቅርሲ ንመንግስቲ ናይጄርያ ኣረኪቡ። እቲ ብቅርጺ ሽከና ታራኮታ ዝጽዋዕ ጥንታዊ ቅርሲ ኣብ ደቡባዊ ምዕራብ ናይጄርያ ካብ እትርከብ ከተማ ኢለ ኢፌ ድሕሪ ምስራቑ ናብ ጎረቤት ሃገር ጋና ከም ዝሰገረ ዝጠቐሱ ሰብ መዚ ናይጄርያ፣ ብተመሳሳሊ ኣገባብ ናብ ሆላንድ ክኣቱ ኣብ ዝፈተነሉ ኣብ ትሕቲ ቁጽጽር ከም ዝወዓለ ኣረዲኦም። መንግስቲ ናይጄርያ ነቲ ቅርስታት ንምምላስ ሓያል ጻዕሪ ከካይድ ምጽንሑ ተሓቢሩ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ልግሲ ደም ዝምዕብል ዘሎ ንቕሓት ዘተባብዕ ምዃኑ ተገሊጹ። ኣብ ተሰነይ ንጥፈታት ምእካብ ምህርትን ተረፍ ምህርትን ጽቡቕ ይሰላሰል ኣሎ። መደብር ጥዕና መካዕኒለ ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ትገብር ከም ዘላ ተሓቢሩ። ወከልቲ ብሪጣንያን ኤውሮጳዊ ሕብረትን ድሕሪ ምውጻእ ብሪጣንያ ንዝህሉ ዝምድናታት ዝምልከት ተወሳኺ ዝርርብ ኣብ ከተማ ለንደን የካይዱ ኣለዉ። ዝኸበርኩም ሰማዕትና፣ ዜና በዚ ይፍጸም።